ሰላም፣ ከመይ ቀኒኹም ክቡራት ተኸታተልቲ መደባት ኤር ቲቪ? ብሓፈሻ ተኸታተልቲ ሰሙናዊ ፍጻመታት ስፖርት ድማ ብፍላይ ንሎሚ ሰሙን እውን ዝተፈላለዩ ስፖርታዊ ፍጻመታት ውሽጢ ሃገር ወጻእን ሒዝና ቀሪብና ኣለና። ንምክትታልኩም ብኽብሪ ንዕድም። ስፖርት ንመኸተን ሰላምን ልምዓትን ኣብ ትሕቲ ዝብል ጭርሖ ስፖርታዊ ንጥፈታት እዚ ማእከል ኣብ ዞባ ደቡብ ስታድዩም ከተማ መንደፈራ ብሰንበት 23 ሚያዝያ ብወግዒ ፈሊሙ። ኣብቲ ኣዛዚ ናይቲ ግንባር ብርጋዴር ጀነራል ተኽለ ክፍላይ፣ ኣመሓዳሪ ዞባ ደቡብ ኢንጂነር ሃብተኣብ ተስፋጽዮን፣ ጸሓፊት ህግደፍ ናይቲ ዞባ ኣመተ ንጉሰን ሓለፍቲ ክፍለ ሰራዊትን ስታፋት ናይቲ እዚ ኣመሓደርትን ሰበ ስልጣን መንግስትን ሓለፍቲ ማሕበራትን ነበርቲ ናይቲ ንኡስ ዞባ ዝተረኽብሉ ኣጋጣሚ ብዝተፈላለየ መሰናድኦታት ደሚቑ መጋረጅኡ ጋሊሁ። ሓላፊ ስታፍን ሓበሬታን ጎስጓስን ናይዚ እዚ ካፒተን ዘርኡ ኣጽብሃ ኣብ ዘስምዖ ናይ መኽፈቲ ቃል፣ እዚ ቅነ ስፖርታውን ባህላውን ውድድራት ኣሃዱታት እዚ ማእከል መበል 11 ግዜኡ ይካየድ ምህላው ብምንጻር፣ ን13 ጋንታታት ኣሃዱታት ስታፍን ብኣርባዕተ ዓውድታት ስፖርት ማለት ኩዕሶ እግሪ፣ መርበብ፣ ጉያ እግርን ጨመተ ተኹስን ንኣስታት ክልተ ኣዋርሕ ክቕጽል ምዃኑ ድማ ገሊጹ። እዚ ቅነ እዚ ኣብ ኣርባዕተ ከተማታት ዞባ ደቡብ ማለት መንደፈራ፣ ጾሮና፣ ሰንዓፈ፣ ደቀምሓረ ድማ ኣብ ሰለስተ ምድባት ብምክፋል ማለት ኣብ ምድብ ሀ መንደፈራ፣ ጋንታት ብሪጎን ዑበል፣ መርሃዊ፣ ጽንዓት፣ ኣብ ምድብ ለ ወይ ድማ ጾሮና፣ ናቕፋ፣ ኦማል፣ ደምሒና፣ መረብ፣ ኣብ ጉጅለ ሐ ሰንዓፈ ጋንታት ኣዳል፣ ደንደን፣ ኪሎማ፣ ሂምቦል፣ ሂላል ብምምዳብ ናይ ቀዳማይን ካልኣይን እብረ ጸወታቱ ከሰላስል ምዃኑ ኣብሪሁ። ካፒተን ዘርኡ ወሲኹ፣ ካብ ጉጅለን ቀዳማይን ካልኣይን ኮይነን ዝሓለፋ ሽዱሽተ ጋንታታት ኣብቲ ኣብ ስታድዩም ደቀምሓረ ዝካየድ ናይ መጻረዪ ውድድራት ብምሕላፍ ኣብ ክልተ ምድብ ተኸፊለን ናይ ቀዳማይን ካልኣይን ምዕራፋት ጸወታ ድሕሪ ምስልሳል ቀዳማይን ካልኣይን ኮይነን ዝሓለፋ ኣርባዕተ ጋንታታት ኣንጻር ብምጽዋት ንዋንጫን ንደረጃን ከም ዝራኸባ ኣረዲኡ። ኣብ ሕሉፍ ታሪኽ ውድድራት ናይቲ ግንባር ኣብ ዝተፈላለዩ ዓውድታት ስፖርት ንግንባር ብድሆ ንሚኒስትሪ ምክልኻል ክለብ ደንደን ካብኡ ሓሊፎም ንሃገር ብምውካል ስሞምን ስም ሃገሮምን ዘጸውዑ ስፖርታውያን ዝፈረይሉ መደብ እዩ። ኣብዚ ዓበይቲ ቅነ ስፖርት ናይ ግንባራት ከም ንጉሰ ኣምለሶም፣ ተስፋሃንስ መስፍን፣ ያሬድ ኣስመሮምን ካልኦት ልዕሊ 30 ዝኾኑ ስፖርታውያን ኣብ ዝተፈላለዩ ዓውድታት ዝተራእይሉ ዝተኾልዕሉን ከም ምዃኑ ኣብቲ ኣጋጣሚ ተገሊጹ። ኣብቲ ፈለማ ቅድሚ ደቂ ኣንስትዮ ጸወተአን ምጅማረን ድማ ኣዛዚ እዚ ማእከል ብሪጋዴር ጀነራል ተኽለ ክፍላይ፣ ኣመሓዳሪ ዞባ ደቡብ ኢንጂነር ሃብተኣብ ተስፋጽዮን፣ ጸሓፊት ህግደፍ ናይቲ ዞባ ኣመተ ንጉሰ ሜጀር ተስፋዝጋ ሃብታይ፣ ኮሎኔል ጎይትኦም ተስፋሚካኤል ምስ ተጻወትቲ ክለባት ብሪጎንን ዑበልን ድሕሪ ምልላይ ብሪጋዴር ጀነራል ተኽለ ክፍላይ ጽቡቕ ምጅማር ክኾነሎም ብምምናይ ኩዕሶ ብምቕላዕ ነቲ ቅነ ከፊትዎ። ፈለማ ጸወታ ደቂ ኣንስትዮ ዝገበሮ ግጥማት ኩዕሶ እግሪ እታ ናይ ነዊሕ ዓመታት ዓብላሊት ናይዚ እዚ ብምዃን ዓበይቲ ዓወታት ቅድሚ ሕጂ ዝጨበጠት ዑበል ቅድምን ድሕርን ዕረፍቲ ካብ ራሄል በረኸትን ሰላም ኢልያስን ዝረኸበተን ሸቶታት ነታ ድሕሪ ሓንቲ ካብ ስዕረት ዘይተናግፋ ሸቶ ብመንገዲ ሊድያ ኣፈወርቂ ዝተመሰለላ ብሪጎን 2 ብ1 ብጸቢብ ብረት ይዓታ። ብተመሳሳሊ ድሕሮም ደቂ ተባዕትዮ ዝገበርዎ ጸወታ ዑበል ነታ በዳሂት ኮይና ዝወዓለት ብሪጎን ኣቐዲማ ብዘመዝገበታ ሸቶ ተሓጊዛ ንዓወታ ክውን ገይራቶ። ክቡራት ተዓዘብትና፣ ንምሉእ ትሕዝቶ ናይዚ ስፖርታዊ ቅነ እዚ ማእከል ኣብ ናይ ቀዳም 29 ሚያዝያ መደብ ለሰ ስፖርት ብሰፊሑ ክቐርብ እዩ። ግጥማት ኩዕሶ እግሪ ሻምፒዮና ሱፐር ዲቪዥን ኤ ዞባ ማእከል ትማል ሰንበት ብናይ ራብዓይ ሰሙን ጸወታቱ ቀጺሉ ነይሩ። ቀይሕ ባሕሪ ንኩባንያ ሰምበል 1-0፣ ከምኡ ድማ ደንደን ኣዱሊስ 4-0 ረቲዓታ። ቀዲመን ዝተራኸባ ቀይሕ ባሕሪ ምስ ኩባንያ ሰምበል ዝተፈራርሓ ክመስላ መጥቃዕቲ ዘይተራእየሉ፣ ኣብ ማእከል ዝተሓጽረ ጸወታ ብምንጽብራቐን ቀዳማይ 45 ደቂቕ ሸቶ ኣይተመዝገበን። ድሕሪ ዕረፍቲ ኣብ ዝቐጸለ ጸወታ ኩባንያ ሰምበል ኣብ መስመር ምክልኻል ገጥ ኣቢላ ንቀይሕ ባሕሪ ብምሓዝ ጸወታ ብዘይ ሸቶ 0-0 ክዛዘም ትጽቢት እናተገብረሉ፣ ኣብ ተወሳኺ 6 ደቂቕ ቀይሕ ባሕሪ ናብ ኩባንያ ዕንጸይትን ሓጺንን ሰምበል ዝተጸግዓትሉ እዋን፣ ተኸላኻላይ እታ ጋንታ ናሆም ዓወት ንዝረኽባ ዕድል ናብ ሸቶ ብምልዋጥ ነታ ነጥቢ ከይተጥፍእ ብደገፍታ ሻቕሎታ ጥርዚ በጺሑ ዝነበረት ጋንትኡ ህይወት ዘሪኡላ እዩ። ፍጹም ፈንጠዝያኦም ጥርዚ ዝበጽሐ ደገፍታ ጋንታ ሓጎሶም ዝገልጹሉ ዝነበሩ ህሞት እንኮ ሸቶ ዘመዝገበ ናሆም ማልያኡ ካብ ዝባኑ ኣውጺኡ ናብ ኣንጻር ጋንታ ብምኻዱ ብዝገበሮ ዘይስነ ስፖርታዊ ምንቅስቓስ ዳኛ ብክልተ ብጫ ካብ ሜዳ ሰጒግዎ እዩ። ይኹን እምበር ቀይሕ ባሕሪ ኣብ ውዱእ ግዜ ሰለስተ ነጥቢ ካብ ምርካብ ኣይተዓንቀጸትን። ተኸላኻላይ ኩባንያ ሰምበል ተመስገን ቀልታ ድማ ብሉጽ ተጻዋታይ ናይቲ ግጥም ዝብል ስም ረኺቡ። ቀጺለን ሰዓት 4 ዝተራኸባ ኣዱሊስን ደንደንን እየን። ጸወታ ምስ ፈለመ ድማ እታ ብሉጻት ተጻወትቲ ሒዛ ትርከብ ደንደን ካብ መጀመርያ ኣትሒዛ ንልዳት ኣንጻር ጋንታ ክትወሮ ተራእያ። ሓላው ልዳት ኣዱሊስ ቶማስ ፋሪዮስ ብተደጋጋሚ ንምውዳኣት ኳዕሳሱ ኣጥፊኡ እኳ እንተነበረ፣ ኣብ 24 ደቂቕ ቢንያም መንግስተኣብ ዝለኣኻ ሓላው ልዳት ኣዱሊስ ካብ ሸቶ ምዃኑ እኳ ከድሕና እንተፈተነ፣ ሓሳብ ልቡ ክሰምረሉ ኣይከኣለን። ደንደን ድማ ናይ 1-0 መሪሕነት ሒዛ። ኣዱሊሳውያን ኩዕሶ ካብ ልዳቶም ከርሕቑ ስለ ዘይከኣሉ፣ ደንደን ብተደጋጋሚ ፈተነታት ካብ ምክያድ ኣየዕረፉን። ኣብ 28 ደቂቕ ቢንያም መንግስተኣብ ሸቶ ብምድጋሙ ናብ 2-0 ኣዕሪጋቶ። በዚ ደው ዘይበሉ ደንደን ሳልሴቶ እውን ኣብ 34 ደቂቕ ካብ ኣሚር መርሃዊ ብዝረኸበታ ሸቶ ኣብ ትሕቲ ቁጽጽራ ነቲ ግጥም የእትያቶ። ካብ ድቃሶም ዘይተበራበሩ ኣዱሊሳውያን ኣብ መስመር ምክልኻል ይኹን ኣብ መስመር መጥቃዕቲ ከድምዑ ኣይከኣሉን። ስለዚ ኸኣ ንኡስ ኣሰልጣኒ እታ ክለብ ዮሃንስ ተስፋይ ድሕሪ እተን ዝተመዝገቦም ሰለስተ ሸቶታት ኣብ 38 ደቂቕ ምዃኑ እዩ። ኣብ መስመር ምክልኻል፣ መስመር ምክፋል፣ መስመር መጥቃዕቲ ሰለስተ ተጻወቲ ክቕይር ተራእዩ። ድሕሪ እቲ ዝተወስደ ውሳነ ድማ ጸወታት መጣኒ ኮይኑ ቀጺሉ። ድሕሪ ዝተዋህበ ናይ ቀዳማይ እብረ ግዜ ብምእኻሉ ብመሪሕነት ደንደን 3-0 ናብ ዕረፍቲ ወጺአን። ድሕሪ ዕረፍቲ ኣብ ዝቐጸለ ጸወታ ኣዱሊስ ዝነኣድ ምንቅስቓስ እንተተራእያ፣ ብቐሊሉ ግና ሸቶ ክሰልጣ ኣይከኣለን። ብመንጽር እዚ ግን ደንደን ኣብ 52 ደቂቕ ካብ ኣሚር መርሃዊ ብዝረኸበታ ሸቶ 4-0 ብገፊሕ ተዓዊታ ወጺኣ። ኣብዚ ግጥም ብሉጽ ብቕዓት ዘንጸባረቐ ቢንያም መንግስተኣብ ናይ ክለብ ደንደን እዩ። ኣብዚ ክሳብ ሕጂ ዝተኻየደ ኣካል ናይዚ ግጥማት ቀይሕ ባሕርን ደንደንን 12 ነጥቢ ኣዋሂለን ነዚ ግጥማት ይመርሕኦ። ድሕሪ እቲ ግጥም ኣሰልጣኒ ደንደን ሳምሶም ሃብተማርያም፣ ኣብዚ ሰሙን እዚ ዝገበርናዮ ጽዑቕ ልምምዳት ፍረ ክንረኽበሉ ክኢልና። ኣዱሊስ ኣዕሪፋ ስለ ዝቐነየት ተጻብኦ ከይጋጥመና ብዝብል ክልሰ ሓሳባት ኣብ ባይታ ብግብሪ ተዳሊናሉ ኢና መጺና። ተዓዊትናሉ ኸኣ። ዝመጽእ ዘሎ ግጥማት ድማ ከይተዛነና ከም ወትሩ ዓወት ክነመዝግብ ምዃንና እየ ዝፈልጥ ክብል እንከሎ፣ መዘንኡ ዮሃንስ ተስፋይ ብወገኑ፣ ሒዝናዮ ዝኣተና ኣሰላልፋ ከገስግሰና ኣይከኣለን። ተጻወትና ዝያዳ ናይ ቅድሚ ሕጂ ድኻም ተራእይዎም እዩ። ንዝመጽእ ነዚ ዘጥፋእናዮ ነጥቢ ንምትካእ ናይ ግድን ምምሕያሻት ጌርና ክንመጽእ ኢና ድማ ኢሉ። ግጥማት ኩዕሶ እግሪ ሱፐር ዲቪዥን ኤ ዞባ ማእከል ሓሙስ ካብ ፍርቂ መዓልቲ ኣትሒዙ ክቕጽል እዩ። ኩባንያ ህንጻ ሰገን ምስ ትራቮሎ፣ ማይ ተመናይ ምስ ኣልታሕሪር፣ ኣስመራ ቢራ ድማ ምስ ዕዳጋ ሓሙስ ክጻወታ እየን። ካብ ዜና ኩዕሶ እግሪ ዞባ ማእከል ከይወጻና፣ መበል 32 ዓመት በዓል ናጽነት ኤርትራ ንምድማቕ ዝካየድ ዘሎ ግጥማት ኩዕሶ እግሪ ደቂ ኣንስትዮ ዝሓለፈ ቀዳም 22 ሚያዝያ ብሰለስተ ጸወታት ቀጺሉ ነይሩ። ፈለማ ካብ ዝተራኸባ ጋንታት ገጀረትን በሪኽን ድማ፣ ገጀረት ቅድምን ድሕርን ዕረፍቲ ክልተ ካብ ስኒት ተስፋይ፣ ንዝተረፋ ድማ ዮርካቤል ክፍሎም፣ ሓሊማ ዓብደላ ብዘመዝገባላ ኣቢላ 4-0 ተዓዊታ ወጺኣ። ዮርካቤል ክፍሎም ድማ ብልጽቲ ተጻዋቲት ኮይና ዝወዓለት ናይቲ ግጥም እያ። ቀጺለን ሰዓት 2 ዝገጥማ ደንደን ሰምበልን እየን። ደንደን ካብ ዲያና እስቲፋኖስ፣ ፍቓዱ ገዓሙ፣ ምስጋና መሓሪ ነፍሲ ወከፈን ከክልተ ሸቶታት ከመዝግባ ከለዋ፣ ኣለም ክብሮም፣ ሄለን ሚካኤል ሓሓንቲ ሸቶ ብምዝጋብ 8-0 ብመሪሕነት ኣዛዚማቶ። ኣባል ክለብ ደንደን ምስጋና መሓሪ ድማ ብልጽቲ ተጻዋቲት ዝብል ክብሪ ለቢሳ። ንጸወታ ናብ ረብሓ ንምቕያር ድማ ኢንሹራንስ ኣብ መስመር መጥቃዕቲ ምቅያር ብምግባር ተቐይራ ዝኣተወት ሲሞና ሳሙኤል ዝሃንደሰታ ኩዕሶ ኣርሴማ ተኽለሃይማኖት ናብ ሸቶ ቀይራታ። ካብ ግዜ ናብ ግዜ ካልኣይቲ ንምርካብ ዝተጓየያ ኢንሹራንስ ደጊመን ካብ መንገዲ ኣርሴማ ተኽለሃይማኖት ሸቶ ተመሲሉለን። ጸወታ ድማ 2-0 ተዛዚሙ። ኣብዚ ግጥም ዝገበረቶ ኣስተዋጽኦ ድማ ኣርሴማ ተኽለሃይማኖት ናይ ክለብ ኢንሹራንስ ዝበለጸት ተጻዋቲት ዝብል ናይ ክብሪ ሽልማት ካብተን ኣብቲ መዓልቲ ብኣካል ዝተረኺበን ነቲ ግጥም ዝተዓዘባ፣ ካብ 2001 ክሳብ 2010 ድማ ኣብ ግዜ ንብሉጻት ተጻወቲ ዝነበራ ኣብዚ እዋን እዚ ድማ ኣብ ዝተፈላለያ ሃገራት ዝነብራ ዘለዋ ሓቂ ዕወት ባህታ፣ እልልታ ገብረ ንጉስ፣ ራሄል ዘራጽዮን ነቲ ናይቲ መዓልቲ ዝነበረ ግጥማት ዝተዳለወ ብልጽቲ ተጻዋቲት ሽልማት ዝዓደላ እየን። ኣብዚ ተኻይዱ ዘሎ ግጥማት ናይ ደቂ ኣንስትዮ ጋንታታት ከክልተ ጸወታ ክተርፈን እንከሎ፣ ደንደን ብሽዱሽተ ጸብለልታ ሸቶ ንኢንሹራንስ ኣኸቲላ ነቲ ጸወታ ትቕልሶ ኣላ። እዚ ብምኽንያት 32 ዓመት በዓል ናጽነት ንምድማቕ ዝካየድ ዘሎ ጸወታት ዝመጽእ ረቡዕ ክቕጽል ምዃኑ ህዝባዊት ርክባት ፈደሬሽን ኩዕሶ እግሪ ዞባ ማእከል ለተብርሃን ወልደኣረጋይ ገሊጻ። ብጨንፈር ሚኒስትሪ ትምህርቲ ዞባ ማእከል ተወዲቡ ክካየድ ዝጸንሐ ግጥማት ኣብያተ ትምህርቲ ዞባ ማእከል ማእከላይን ካልኣይን ደረጃ ዝሓለፈ ቀዳመ ሰንበት ኣብ ኣዳራሽ ጂምናዝዮም ደንደን ባድመንተን፣ ሰደቓ ቴንስ ከምኡ ድማ ኣብ ሜዳ ደንበ ሰምበል ብናይ ባይተ ቴንስ ብዝተኻየዱ ግጥማት ተዛዚሙ። ብቐዳም ኣብ ዝተኻየደ ግጥማት ሓላፊ ባህልን ስፖርትን ጥዕናን ጨንፈር ሚኒስትሪ ትምህርቲ ዞባ ማእከል መምህር እስቲፋኖስ ገብረሃዋርያት፣ ሓላፊ ስልጠናን ምምዕባል ዓቕሚ ሰብ ጨንፈር ሚኒስትሪ ትምህርቲ ዞባ ማእከል መምህር ማቴዎስ ስብሃትለኣብ፣ ፕሬዚደንት ሃገራዊ ፌደሬሽን ባድመንተን ኤርትራ ዶክተር ካሕሳይ ንጉስ፣ ሓላፊ ሃገራዊ ፌደሬሽን ሰደቓ ቴንስ ኤርትራ ኢንጂነር ኣሕመዲን መሓመድ ሓጎስ፣ ከምኡ ድማ ብዙሓት ኣፍቀርቲ ስፖርት፣ ወለዲ ስፖርታውያን ኣብ ዝተረኽብሉ ብኽብ ዝበለ ድምቀት ተዛዚሙ። ኣብቲ ዝተረኽበ ውጽኢት ኣብ ማእከላይ ደረጃ ሰደቓ ቴንስ ደቂ ኣንስትዮ ራሄል ሳሙኤል ማይ ተስፋ፣ ሆስቲና ሓድሽ ደንበ ሰምበል፣ ሩፍታ ዮናስ ካብ ቀዳማይ ክሳብ ሳልሳይ ክወጻ እንከለዋ፣ ኣብ ናይ ደቂ ተባዕትዮ ድማ ራእይ ዮሃንስ ፍረሰላም፣ ቅዱስ ዮናስ ሞዴል፣ ሴም ተስፋኣለም ሓድነት ካብ ቀዳማይ ክሳብ ሳልሳይ ብምዃን ተዓዊቶም። ኣብ ካልኣይ ደረጃ ሰደቓ ቴንስ ናይ ደቂ ኣንስትዮ ቀዳመይቲ ሃና ወልደገብርኤል፣ ካልኣይቲ ሰሊሆም ገብሩ፣ ክልቲኤን ካብ ባርካ፣ ሳልሰይቲ ደሊና ዳዊት ደንበ ሰምበል ዕዉታት ክኾና እንከለዋ፣ ብናይ ደቂ ተባዕትዮ ድማ ሰነድ ተኽለማርያም፣ ሙሴ ዘምህረት፣ ክልቲኦም ካብ ባርካ፣ ያፌት መስፍን ካብ ኣስመራ ሓፈሻዊ ተዓዊቶም። ኣብ ውድድር ባድመንተን ማእከላይ ደረጃ ደቂ ኣንስትዮ ቀዳመይቲ ሄርሜላ ብርሃነ ደንበ ሰምበል፣ ካልኣይቲ ኣሎኒ ኣብ ያዕቆብ ዓወት፣ ሳልሰይቲ ማክዳ ኣማኑኤል ደንበ ሰምበል ክዕወታ እንከለዋ፣ ብናይ ደቂ ተባዕትዮ ድማ ኣቤል ኪሮስ ዳሉል፣ ሴም ማሪቆስ ፍረ ሰላም፣ ኤቨን ኤዘር እስቲፋኖስ ደንበ ሰምበል ዕዉታት ዝኾኑ እዮም። ኣብ ውድድር ካልኣይ ደረጃ ደቂ ኣንስትዮ ደሊና ሴቨል ባርካ፣ ሆሳኣና ዳዊት ደንደን፣ ዮርካቤት ኣሮን ቀይሕ ባሕሪ፣ ኣብ ተመሳሳሊ ውድድር ደቂ ተባዕትዮ ድማ ናትናኤል ረዘነ ሰማእታት፣ ደጀን ተስፋገርግሽ ቀይሕ ባሕሪ፣ ሳሙኤል ተኽለማርያም ሰማእታት ኮይኖም ተዓዊቶም። ድሕሪ እቲ መዛዘሚ ሓጺር ጸብጻብ ብሓላፊ ስፖርት ጨንፈር ሚኒስትሪ ትምህርቲ ዞባ ማእከል መምህር ሞሳዝጊ ገዛሀኝ፣ ስፖርት ሃገርና ብኹሉ መዳዩ ክምዕብል እንተኾይኑ እቲ እንኮ ኣማራጺ ኣብ ኣብያተ ትምህርቲ ወፍሪ ምግባር እዩ። ዓመት ዓመት ስልጠና ግራስሩት ኣብ ተማሃሮ ኣብያተ ትምህርቲ በብግዜኡ ክወሃብ ንዝምልከቶ ኣካል ለበዋ ኣቕሪቡ። ንዝተረኣየ ጉድለታት ድማ ሓደ ብሓደ ብምዝርዛር ንዝመጽእ ፍታሕ ክግበረሉ ብምዝኻር ኣብ መጠረሽታ ዝተዳለወሎም ናይ ዋንጫን መዳልያን ሙሉእ ዕጥቅን ራኬትን ሽልማት ካብ ኢድ ዝተፈላለዩ ሓለፍቲ ተቐቢሎም። ብሰንበት ኣብ ዝተኻየደ ግጥማት ባይተ ቴንስ ማእከላይ ደረጃ ደቂ ኣንስትዮ ድማ ቀዳመይቲ ሻሎም ኣሚነ ማይ ተስፋ፣ ካልኣይቲ ምሰሺ ተስፋገርግሽ ፍረሰላም፣ ሳልሰይቲ ነብያት ገብራይ ኣዱሊስ፣ ናይ ደቂ ተባዕትዮ ድማ ቶማስ ዓወት ፊላ ንሙሴን ሳልም ዓብደልዋስዕ ዓወት፣ ዮዲድያ ሳሙኤል ደንበ ሰምበል ዕዉታት ዝኾኑ እዮም። ኣብ ውድድር ካልኣይ ደረጃ ደቂ ኣንስትዮ ቀዳመይቲ ሜላ ሲና፣ ካልኣይቲ ሳሮን ልኡል፣ ክልቲኤን ካብ ደንበ ሰምበል፣ ሳልሰይቲ ህያብ ተስፋገርግሽ ሰማእታት ክኾና እንከለዋ፣ ብናይ ደቂ ተባዕትዮ ድማ ናትናኤል ታደሰ፣ ኢሳቕ ተወልደመድህን፣ ኤታን ኣርኣያ ከምኡ ድማ ሜሮን ደበሳይ ክልቲኦም ካብ ደንበ ሰምበል ብምዃን ካብ ኢድ ሓላፊ ባህልን ስፖርትን ጥዕናን ጨንፈር ሚኒስትሪ ትምህርቲ ዞባ ማእከል መምህር እስቲፋኖስ ገብረሃዋርያት፣ ፕሬዚደንት ሃገራዊ ፌደሬሽን ባድመንተን ኤርትራ ኣቶ ዮውሃንስ ኣስፍሃ፣ ከምኡ እውን ካብ ኣቦ ወንበር ቦርድ ደንበ ሰምበል ኣቶ ምስግና ገብረስላሴ ዝተዳለወሎም ናይ ዋንጫን መዳልያን ሙሉእ ዕጥቅን ተቐቢሎም። ጎኒ ጎኒ ናይዚ ናይ ካልኣይ ደረጃ ኣብያተ ትምህርቲ ግጥማት ኩዕሶ ኢድ ብደቂ ኣንስትዮ ኣስመራ ሓፈሻዊ ምስ ቀይሕ ባሕሪ፣ ባርካ ምስ ጻዕዳ ክርስትያን፣ ከምኡ ድማ ብደቂ ተባዕትዮ ባርካ ምስ ኣስመራ ሓፈሻዊ፣ ደንበ ሰምበል ምስ ቀይሕ ባሕሪ ናይ ፍርቂ ፍጻመ ግጥም ከካይዳ ምዃነን ህዝባዊ ርክባት ጨንፈር ሚኒስትሪ ትምህርቲ ዞባ ማእከል መምህር ብርሃነ ገብረእግዚኣብሄር ሓቢሩ። ስፖርታዊ ውድድራት ሓይሊ ባሕሪ ኤርትራ ይቕጽል ኣሎ። በዚ መሰረት ኣብ ውድድራት ኣትሌቲክስ ምስ እንምልከት ኣብ ናይ 400 ሜትሮ ደቂ ኣንስትዮ ቀዳመይቲ ስምረት ሃይለ ካብ ሓሬና፣ ካልኣይቲ ሊድያ ተኽለሃይማኖት ካብ ገደም፣ ሳልሰይቲ ትሬዛ ዳዊት ካብ ማዶት ክዕወታ ከለዋ፣ ኣብ ተመሳሳሊ ርሕቀት ናይ ደቂ ተባዕትዮ ድማ ቀዳማይ ኢድሪስ ኣቡበከር ካብ ሓሌብ፣ ካልኣይ ጅምዕ ዑመር ካብ ራስ ሓማስ፣ ሳልሳይ ድማ ሳልሕ ኢስማዒል ካብ ሃርሚል ብምዃን ተዓዊቶም። ኣብ ውድድራት ኩዕሶ መርበብ ገማግም ባሕሪ ደቂ ተባዕትዮ ዳህላክ ንሓሌብ 2-0፣ ራስ ሓማስ ንገደም 2-0፣ ዳህላክ ንገደም 3-0፣ ራስ ሓማስ ንሓሌብ 3-0 ዝኾነ ውፅኢት ክዕወታለን ከለዋ፣ ኣብ ናይ ደቂ ኣንስትዮ ድማ ገደም ንሓሪና 2-0፣ ማዶት ንገደም 2-0 ዝኾነ ውፅኢት ተዓዊተን ኣለን። በዚ መሰረት ኣብ ናይ ደቂ ኣንስትዮ ጋንታታት ማዶትን ኣውካንን ንፍጻመ ሓሊፈን ዘለዋ ጋንታታት እየን። ኣብ ውድድራት ኩዕሶ እግሪ ምስ ንምልከት ፈለማ ራስ ሓማስን ሓሌብን ናብ ሜዳ ወሪደን። ኣብ ናይ ቅድሚ ዕረፍቲ ጸወታ ራስ ሓማስ ኣብ መበል 23 ከምኡ ድማ 33 ደቓይቕ ብዝረኸበተን ክልተ ሸቶታት 2-0 መሪሓን ዕረፍቲ ምሪሓ። ድሕሪ ዕረፍቲ ኣብ ዝቐጸለ ጸወታ ሓሌብ ዝተመዝገባ ሸቶታት ንምሕዋይ ኣብ ዘካየደቶ ቅልስ ጸወታ ኣብ ኣጋ ምዝዛሙ ኣብ መበል 91 ደቂቕ ካብ ናሆም ገብረ መስቀል ሓንቲ ሸቶ እኳ እንተረኸበት ካብ 0 ብምስዓር ድሒና ትግጥም ግን ብዓወት ራስ ሓማስ 2-1 ተዛዚሙ። ስዒበን ናብ ሜዳ ዝወረዳ ጋንታታት ከዓ ገደምን ሃርሚልን እየን ነይረን። ኣብ ናይ ቅድሚ ዕረፍቲ ጸወታ እዘን ጋንታታት ዝተፈራርሓ ክመስላ ሸቶ ኣየመዝገባን። ድሕሪ ዕረፍቲ ኣብ ዝቐጸለ ግጥም ሃርሚል ኣብ መበል 55 ደቂቕ ፍጹም ቅላዕ ረኺባ ንምህራማ ሓላፍነት ዝወሰደ ኣማን ኣሕመድ ድማ ናብ ሸቶ ብምልዋጥ ጋንቱ መሪሕነት ናይ ዝግጥም ንኽትሕዝ መሪሕ ተራ ተጻወተ። ገደማ መበል 70 ደቂቕ እውን ፍጹም ቅላዕ ረኺባ ሜሮን መብራህቱ ድማ ነታ ዝተረኸበት ኩዕሶ ምስ ሰኪዔት ብምውሃዱ ጸወታ ብናይ ሓባር ዓወት 1-1 ተዛዚሙ። ውድድራት ባድሚንተን እውን ብዝተፈላለዩ ግጥማት ቀጺሉ ኣሎ። በዚ መሰረት ዝተረኸበ ውፅኢት ምስ ንምልከት ኣብ ናይ ደቂ ኣንስትዮ ገደም ንሓሬና 2-1፣ ገደም ንኣውካን 2-1፣ ሓሬና ንማዶት 2-1፣ ኣውካን ንማዶት 2-1። ኣብ ናይ ደቂ ተባዕትዮ ድማ ሃዋኪል ንሓሌብ 2-1፣ ሃርሚል ንራስ ሓማስ 2-1፣ ገደም ንዳህላክ 2-0፣ ሃዋኪል ንሃርሚል 2-0፣ ሓሌብ ንራስ ሓማስ 2-0፣ ገደም ንሓሬና 2-1፣ ዳህላክ ንሃርሚል ከምኡ ድማ ሃዋኪል ንገደም 2-0 ዝኾነ ውፅኢት ተዓዊተናለን ከም ዘለዋ ካብ መኮነን ሓበሬታን ጎስጓስን ሓይሊ ባሕሪ ኤርትራ ዝበፅሓና ሓበሬታ የመልክት። ፌደሬሽን ኩዕሶ መርበብ ዞባ ማእከል ብምኽንያት መዓልቲ ናጽነት ካልኣይ ዲቪዥን ጋንታት ናይ ወዲእካ ምሕላፍ ጸወታ ጀሚሩ። እዚ ብምትሕብባር ሃገራዊ ፌደሬሽን ኩዕሶ መርበብን ጨንፈር ሚኒስትሪ ትምህርቲ ዞባ ማእከል ዝካየድ ውድድር ኣብ መንጎ ሸውዓተ ጋንታት ደቂ ተባዕትዮን ደቂ ኣንስትዮን ዘጠቓለለ እዩ። ብመሰረት ኣቐዲሙ ዝተገብረ ዕጫ ድማ ብሰንበት ኣብ ሰዓት ድሕሪ ቀትሪ ኣብ ሜዳ ቦቸፊላ ብሰለስተ ጸወታት ዝፈለመ። ኣብቲ ናይ መኽፈቲ ዕለት ፕሬዚደንት ሃገራዊ ፌደሬሽን ኩዕሶ መርበብ ኮሎኔል ደሳለ ቃለይን ሓላፊ ስፖርት ጨንፈር ሚኒስትሪ ትምህርቲ ዞባ ማእከል መምህር ሞሳ ዝገዛሂን ከምኡውን ፕሬዚደንት ፌደሬሽን ኩዕሶ መርበብ ዞባ ማእከል መምህር ብርሃነ ገረዝጌርን ምስ ተጻወቲ ጋንታት ስምረትን ዕድልን ናይ ምልላይ ስነ ስርዓት ድሕሪ ምክያድ ጋንታታት ስምረትን ዕድልን ናብ ጸወታ ኣምሪሐን። ግጥም ናይዘን ጋንታት ሚዛናዊ ብቕዓት ዝነበሮ ኮይኑ እዩ ቀሪቡ። ኣብ ቀዳሚት ሰት ጋንታ ስምረትን 25 ብ13 ክዕወታ ክኢለን። ኣብ ዝቐጸለት ሰት ጋንታ ዕድል 25 ብ23 ብምስዓር ንጸወታ ማዕረ 1-1 ገይረንኦ። ኣብ ሳልሰይትን መፈላለይትን ሰት ጋንታ ስምረት ንጸወታ ተቖጻጺረንኦ መሪሕነትን ዓቂበን ክግስግሳ እኳ እንተኸኣላ ተጻወቲ ዕድል ተስፋ ከይቆረጻ ተጠንቂቐን ብምጽዋት ኣብ ረብሐዐንን ኣውዒለንኦ። ካብ ድሕሪት ብምብጋስ ድማ ንወሳኒት ሰት 16 ብ14 ብምስዓር ብድምር ውፅኢት ብምዕዋት ናብ ዝቕጽል ግጥም ክትሓልፍ ክኢላ። ዝሰዓበ ጸወታ ጋንታት ደቂ ኣንስትዮ ስኒትን ፍትሕን እየን ተራኺበን። ኣብዛ ጸወታ ጋንታ ስኒት ተመክሮ ዘለወን ተጻወቲ ጸንቢራ እያ ውድድር ኣሰላሲላ። ሓሓሊፈን ዘካየደኦ ዝነበራ መጥቃዕቲ ድማ ካብ ተዓዘብቲ ኣድናቖት ክረኽባ ክኢለን እየን። ብወገን ጋንታ ፍትሒ ንኩዕሶ ካብ ኣንጻር መጋጥምተን ዝመጻ ዝነበራ ኣብ ምምካን እውን ዝነኣድ ተራ ክጻወታ እንከለዋ ንቀዳሚት ሰት ግን ክዕወታላ ኣይከኣላን። ስኒትን 25 ብ12 ዛዚመንኣ። ኣብ ሳዕበት ሴት እውን ስኒትን ዓብሊለን ብምቕራብ 25 ብ12 ክስዕራ ክኢለን። ተጻወቲ ጋንታ ስኒት ሚልዮን ተስፋይ፣ ፌበን ሃይለን ሊድያ ሱልጣንን ብሉጽ ጸወታ ከንጸባርቓ ዝኸኣላ ነይረን። ሳልሲት ጸወታ ተሰሪዓ ዝነበረት ኣብ መንጎ ጋንታት ደቂ ተባዕትዮ ኣኽርያን ሰላምን ዝገበሮ እዩ። እዛ ጸወታ ኣፍቀርቲ ስፖርት ብዓቢ ሃንቀውታ ዝተጸበይዋ እያ ነይራ። ጸወታ ካብ ብምፍላሙ ብወገን ክልቲአን ጋንታት ሓያል መጥቃዕቲ እዩ ክቐርብ ተራእዩ። ጋንታ ሰላም ኣብ ሓያል ምጥቃዕ ኣብ ዝተጸንበረትሎም ኣኽርያ ብመንገዲ ቆማ ተጻዋታያ ክምለሳ ክኢለን እየን። ቀዳሚት ሰት ብዓወት ጋንታ ሰላም እያ 25 ብ20 ተዛዚማ። ኣብ ካልኣይቲ ሰት ኣኽርያ ብመንገዲ ኣሰልጣኒኦም ሞኣብ ኣሚነ ዝተዋህባ ምኽሪ ንሃጓፋታ ሸፊና ብምቕራብ ንጸወታ ክትቆጻጸሮ ኣይተሸገረትን። ጸወታ ብሚዛናዊ ሓይልን ብማዕረ ነጥብን ኣብ ዝገስገሰሉ ኣኽርያ ክትዕወተሉ እያ እናተባህለት ብመንገዲ ኣሰልጣኒ ሂላል ሓምድ እትእለ ጋንታ ሰላም ደጊማ ክትዕወት ብምኽኣል ብድምር ውፅኢት 2-0 ረቲዓ ናብ ዝቕጽል ግጥም ሓሊፋ። ተጻወቲ ናይዘን ክልተ ጋንታት ናይ ፈለማ ተመክሮኦም ምስ ምንባሩ ብዘርኣይዎ ብሉጽ ብቕዓትን ጸወታን ካብ ኣፍቀርቲ ስፖርትን ኣለይቶምን ናእዳ ከውሕዘሎም ክኢሉ። እዚ ውድድር ዝመጽእ ሰንበት እውን ኣብ ተመሳሳሊ ሰዓትን ቦታን ብሰለስተ ግጥማት ክቕጽል እዩ። ብመሰረት ወፂኡ ዘሎ መደብ ጸወታ ደንበ ሰንበል ምስ ኣስፋሕ ደቂ ኣንስትዮ፣ ዛራ ምስ ፈንቅል ደቂ ተባዕትዮ፣ ከምኡውን ዓወት ምስ ተስፋ ደቂ ተባዕትዮ ዘካየዱ ውድድራት ተሰሪዕለን ኣሎ። ብምኽንያት መበል 32 ዓመት መዓልቲ ናጽነት ኤርትራ፣ ኣብ መንጎ ቀዳማይ ዲቪዥን ደቂ ተባዕትዮን ደቂ ኣንስትዮን ንጽል ኣውዲቕካ ምሕላፍ ውድድር ኩዕሶ ሰኪዔት ዞባ ማእከል ብሰንበት ኣብ ሰዓታት ንግሆ ኣብ ሜዳ ቡቸ ፊላ እውን ቀጺሉ ነይሩ እዩ። ፈለማ ዝተራኸባ ጋንታታት ደቂ ኣንስትዮ ጋንታታት ደንደንን ንስርን ክኾና እንከለዋ፣ ደንደናውያን ንመጋጥምተን 51 ብ16 ተዓዊተናለን። ስዒቡ ዝቐጸለ ጸወታ ናይ ደቂ ተባዕትዮ ጋንታታት ሳዋን ሜካን እዮም ተራኺቦም። ሳዋ ድማ ኣብዚ ጸወታ ብገፊሕ ውጽኢት 95 ብ52 ተዓዊቶም ወጺኦም። ሳልሳይ ግጥም ናይዚ መዓልቲ፣ እቲ ደገፍቲ ብሃንቀውታ ክጽበይዎ ዝወዓሉ ንዓበይቲ ጋንታታት ሓሬናን ሲቲ ሰንተርን ዘራኸበ እዩ ነይሩ። እዚ ግጥም ክልቲኤን ጋንታት ቅልጣፈ ዝተሓወሶን ከምኡውን ሰሓቢ ምንቅስቓስ ዘርኣየሉን ኮይኑ፣ ኣብ መጨረሻ ድማ ጋንታ ሓሬና ብጸቢብ ውጽኢት 62 ብ57 ተዓዊታ ወጺኣ። እዚ ከምዚ ኢሉ እንከሎ፣ ብቐዳም ቻምፒዮን ኩዕሶ ሰኪዔት ዞባ ማእከል ኣብ መንጎ ካልኣይ ዲቪዥን ናይ ደቂ ተባዕትዮን ደቂ ኣንስትዮን ውድድሩ ዘካየደ ኮይኑ፣ ጋንታ ዕዳጋ ሓሙስ ንተስፋ NMB 27 ብ20 ክትዕወተላ እንከላ፣ ናይ ደቂ ተባዕትዮ ድማ ጋንታታት ረሓቦትን ኣሰርን ኣብ ዝተራኸብሉ፣ ጋንታ ረሓቦት ብጸቢብ ውጽኢት 50 ብ49 ክትዕወት እንከላ፣ ንስሪ ድማ ንኮኸብ 53 ብ52 ተዓዊታትላ። ጽባሕ ረቡዕ ድማ ካብ ሰዓት 5:30 ኣትሒዘን ናይ ንጽል ኣውዲቕካ ምሕላፍ ግጥማት ዋንጫ ናጽነት ናይ ቀዳማይ ዲቪዥን ናይ ደቂ ተባዕትዮ ውድድር ዝካየድ ኮይኑ፣ በዚ መሰረት መኸተ ምስ ብድሆ፣ ኣሰር ድማ ኣንጻር ዓንበረብ ክጻወታ መደብ ወጺኡሎም ከም ዘሎ ዮናስ ሃይለ ፒፖ ሓቢሩ። ብዓውዲ ኩዕሶ እግርን ኩዕሶ መርበብን ኣብ ውዕዉዕ ንጥፈታት ዝርከብ ስፖርታዊ ውድድር ዝተወርወረ ሓይሊ ብዓርብን ቀዳምን ኣብ መትከል ኣቤት ቀጺሉ ነይሩ። ናብ ዝተረኽበ ውጽኢት ምስ እንሰግር ድማ፣ ኣብ ናይ ኩዕሶ እግሪ ደቂ ኣንስትዮ ፈለማ ዝተረኸባ ጋንታታት ዛራን መድሕንን ኮይነን፣ ጋንታ ዛራ ድማ ንመጋጥምታ መድሕን 1 ብ0 ክትዕወተላ ክኢላ። ስዒቦም ዝገጠሙ ናይ ደቂ ተባዕትዮ ጋንታታት ሓሬናን ተኮርን ክኾኑ እንከለዉ፣ ተጻወትቲ ጋንታ ሓሬና ድማ ንተኮር 2 ብ0 ተዓዊቶምሎም። ኣብ ተመሳሳሊ ዕለት ናይ ደቂ ተባዕትዮን ደቂ ኣንስትዮን ናይ ኩዕሶ መርበብ ውድድር እውን ዝተኻየደ ኮይኑ፣ ኣብ ናይ ደቂ ኣንስትዮ ጋንታ መድሕን ንተኮር 2 ብ0፣ ከምኡ ድማ ሓሬና ንኣልጌን 3 ብ0 ተዓዊተናለን። ብቐዳም ኣብ ዝቐጸለ ግጥማት ድማ ኣብ ኩዕሶ እግሪ ናይ ደቂ ኣንስትዮ ፈለማ ጋንታት ሓሬናን ዓዲ ሮሶን እየን ተራኺበን። ጋንታ ሓሬና ድማ ንመጋጥምታ ዓዲ ሮሶ ብገፊሕ ውጽኢት 7 ብ0 ክትዕወተላ እያ ተራእያ። ስዒቡ ዝቐጸለ ግጥም ናይ ኩዕሶ እግሪ ደቂ ተባዕትዮ ድማ ጋንታት ዓዲ ሮሶን መድሕንን እዮም ተራኺቦም። ተጻወትቲ ጋንታ መድሕን ድማ ንመጋጥምቶም ዓዲ ሮሶ ብጸቢብ ውጽኢት 2 ብ1 ተዓዊቶምሎም ወጺኦም። ኣብ ኩዕሶ መረብ ድማ ኣብ ናይ ደቂ ኣንስትዮ ጋንታ ሓሬና ንባርዕ 2 ብ0፣ ኣብ ናይ ደቂ ተባዕትዮ ድማ ዓዲ ሮሶ ንተኮር 3 ብ0 ተዓዊቶምሎም። ክቡራት ተዓዘብቲ፣ ንሎሚ ሰሙን ዝተዳለወ ሰሙናዊ ፍጻመታት ስፖርት ኣብዚ ይፍጸም። ስለ ምክትታልኩም ኣዝየ የመስግን። ምስ ተረፉ መደባት ኤር ቲቪ ንሓድገኩም። ብወገንና ግን ሰላም።